ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ትማሊ ቤት ምኽሪ ሚኒስትራት ብምእካብ ገምጋም ካቢኔ ኣፈፃፅማ 100 መዓልቲ ኣጀሚሮም። ቻናል ኢቲቪ ኣፋን ኦሮሞ ሎሚ ብዕሊ ዝተመረቐ ኮይኑ፣ ጠንካራ ህብረ ብሔራዊ ሓድነት ዘለዋ ሃገር ንምህናፅ ዝለዓለ ግደ ከም ዘበርክት ተሓቢሩ። ካብ ዜና ወፃኢ፣ እስራኤል ኣብ ሶማሊላንድ ጦር ሰራዊት ንምህናፅ ድሌት ከም ዘለዋ ዝተፈላለያ ማዕኸናት ዜና እናፀብፀባ ይርከባ። ሰላም ጥዕና ይሃበለይ ዝኸበርኩም ተመልከት፣ ከመይ ትውዕሉ? ልክዕ ሰዓት 9 ኮይኑ ከምቲ ልሙድ ነዚ ሰዓት ዝሓዝናዮም ዜናታት ሒዘ መፅየ ኣለኹ። ዜናታት እንዳመራሕኩ ሓቢረኩም ዝፀንሕ ድማ ነብርሃን ፍስሃየ። ሰናይ ምክትታል። ቀዳማይ ሚኒስትር ኣብይ ኣሕመድ ትማሊ ቤት ምኽሪ ሚኒስትራት ብምእካብ ዕቤት ማክሮ ቁጠባን ቁልፊ መለክዕታት ኣፈፃፅማን ዝቐርበሉ ገምጋም ካቢኔ ኣፈፃፅማ 100 መዓልቲ ኣጀሚሮም። እቲ ገምጋም ዓለም ለኻዊ ፖለቲካውን ቁጠባውን ዳህሳስን ኣንፈታትን ብምፍታሽ ኣብ ኢትዮጵያ ዝህልዎ ፅዕንቶ ተመልኪቱ ኣሎ። 8.4 ሚእታዊ ኣብ ዝተኣመተ ናይ ሎሚ ዘበን ዓመት ዕቤት ለውጢ ዝበረታታዕ ውፅኢት ዘላቒ ቁጠባ ዕቤትን ዘርእዩ ናይ መወዳእታ እቶት መንግስትን ኢንቨስትመንትን ዘምፅኡ፣ ዕዳ መንግስቲ ዘነክዩ፣ ኣብ ትሕቲ ትሕዝቶ መንግስቲ ዝርከቡ ትካላት ውድድሮም ዝወሰኹ፣ ሸርፊ ወፃኢ ዘምፅኡ፣ ዝበለፀ ንሕንሕ ዝረኣየሉ ዓውዲ ፋይናንስ ዘምፅኡ፣ ምቹው ከባቢ ኢንቨስትመንት ዝፈጥሩ ኢሉ እውን መፍረያይነት ዘፈር ዘደንፍዑ እዮም። ቁጠባዊ ዕቤት ኢትዮጵያ ብፍላይ ከም ማኑፋክቸሪንግን ኮንስትራክሽንን ኣብ ዝበሉ ዓውድታት ዝተቐላጠፈ ከም ዝኸውን ትፅቢት ይግበር። ኣብዚ ዓመት 8.4 ሚእታዊ ዕቤት ናይ ምምዝጋብ ትልሚ ከም ዝተትሓዘ ሚኒስትር ፕላንን ቁጠባን ፍጹም ኣሰፋ ኣረዲአን። ፈላማይ ኣፈፃፅማ 100 መዓልታት መመሓየሺ ማክሮ ቁጠባ ኣብ ዝሓለፈ ቀዳማይ ርባዕ ዓመት ዝሐሸ ኣፈፃፅማ ቁጠባ ንክህሉ ምግባሩ ገሊፀን። ብፍላይ ኣብ ወፃኢ ንግዲ፣ ኣታዊ መንግስቲ፣ ቀጥታ ኢንቨስትመንት ወፃኢ ከምኡ እውን ኣብ ምርካብ ሸርፊ ወፃኢ ዝሐሸ ኣፈፃፅማ ከም ዝተመዝገበ ሓቢረን እየን። ኣብ ንግዲ ወፃኢ ወርቂ ኣዝዩ ዕዉት ስራሕ ከም ዝተፈፀመ እውን ተዛሪበን። ንኣብነት ኣብ 2016 ዓመተ ምህረት ናብ ብሔራዊ ባንኪ ዝኣተወ መጠን ወርቂ 4 ቶን ጥራሕ ከም ዝነበረ ብምዝኽኻር፣ ኣብ ቀዳማይ ርባዕ ዓመት 2017 ዓመተ ምህረት ጥራሕ ግን 7 ቶን ወርቂ ናብ ብሔራዊ ባንኪ ከም ዝኣተወ ሓቢረን ኣለዋ። እዚ ድማ እቲ መመሓየሺ ማክሮ ቁጠባ ኣብ ዝሓፀረ እዋን ክሳብ ክንደየናይ ኣወንታዊ ለውጢ ከም ዘምፀ ዘርኢ እዩ ክብላ ምግላፀን ግልጋሎት ዜና ኢትዮጵያ ፀብፂቡ። ቻናል ኢቲቪ ኣፋን ኦሮሞ ብዕሊ ሎማዓንቲ ተመሪቑ። እቲ ቻናል ዋና ፈጻሚ ስራሕ ኮርፖሬሽን ብሮድካስቲንግ ኢትዮጵያ ኣይተ ጌትነት ታደሰ፣ ኣብ ቤት ጽሕፈት ቀዳማይ ሚኒስትር መተሓባበሪ ማእኸል ህንጸት ስርዓት ዴሞክራሲ ዶክተር ቢቂላ ሁሪሳ፣ ዋና ዳይሬክተር በዓል መዚ መራኸብቲ ማዕኸናት ኢትዮጵያ ኣይተ መሓመድ ኢድሪስን ካልኦት ኣጋይሽን ኣብ ዝተረኸብሉ ተመሪቑ። ቻናል ኢቲቪ ኣፋን ኦሮሞ ኣብታ ክልል ዘለዉ ባህላዊ፣ ኢኮኖሚያዊ፣ ማሕበራውን ፖለቲካውን ምንቅስቓሳት፣ ከምኡ እውን ክልል ኦሮሚያ ኣብ ቱሪዝምን ካልኦት ዘፈራትን ዘለዉ ሃፍትታት ንዓለም ንምልላይ ክሰርሕ እዩ ተባሂሉ። እቲ ቻናል ብዝሃነት ዘበርክት፣ ጠንካራን ሓድነታ ዝሓለወትን ኢትዮጵያ ንምህናፅ ኣብ ዝግበር ዘሎ ፃዕሪ ብምሕጋዝ ርኡይ ኣስተዋፅኦ ከም ዘበርክት ተገሊጹ ኣሎ። ብተመሳሳሊ ዜና፣ ኢቢሲ ኣብ ከይዲ ህንፀት ሃገር ድምፂ ህዝቢ ኮይኑ ከም ዝቕፅል ዋና ፈጻሚ ስራሕ ኮርፖሬሽን ብሮድካስቲንግ ኢትዮጵያ ኣይተ ጌትነት ታደሰ ተዛሪቦም። እቶም ዋና ፈጻሚ ስራሕ ኢቢሲ ድምፂ ኢትዮጵያ ብብርኪ ኣፍሪካ ልዕል ኢሉ ዝዝረበሉ ፈጣሪ ጽዕንቶ ሚድያ ንክኸውን ብዙሓት ስራሕቲ እናወገነ ምዃኑ ኣልዒሎም እዮም። ሎሚ ብዕሊ ዝተመረቐ ቻናል ኢቲቪ ኣፋን ኦሮሞ እውን ጠንካራ ህብረ ብሔራዊ ሓድነት ዘለዎ ሃገር ንምህናጽ ዝለዓለ ግደ ከም ዘበርክት ገሊጾም። ሚድያ ኣብ ምርግጋጽ ሰላምን ልምዓትን ምስራጽ ስርዓት ዴሞክራስን ኣብ ምጥንኻር ሓድነት ህዝብን ልዑል ብጽሒት ከም ዘለዎ ምክትል ርእሰ ምምሕዳርን ሓላፊ ካቢኔ ሴክሬታርያት ዘይምእኩል ምሕደራን ዴሞክራታይዜሽንን ግዝያዊ ምምሕዳር ክልል ትግራይ ሌተናል ጀነራል ጻድቃን ገብረትንሳኤ ገሊጾም። ግደ ሚድያ ኣብ ምሕደራ ትግራይ ብዝብል መሪሕ ሓሳብ ኣብ ከተማ መቐለ መድረኽ ዘተ ምስ ሰብ ሞያ ሚድያ ይሳለጥ ኣሎ። እቶም ምክትል ርእሰ ምምሕዳር ስልጡን ኣሳታፋይ ኣፈላላይ ሓሳባት ሰሚዕኻ ዝሐሸ እትመርጸሉ፣ ዓቕምታት ትግራይ ኣኪብካ ዝሐሸ ስራሕ ንምስራሕ ዘኽእል ኩነታት ንምፍጣር ተዓሊሙ ይስራሕ ኣሎ ኢሎም። ዲሞክራሲያዊ ምሕደራን ልምዓትን ንምስፋሕ ጠመተ ተገይሩ ይስራሕ ከም ዘሎ እውን ገሊጾም እዮም። ሚድያ ሕብረተሰብ ኣብ ምንቃሕን ፖለቲካዊ ኩነታት መንገዱ ከይስሕት ኣብ ምግባርን ልዑል ግደ ከም ዘለዎ ብምግላጽ፣ ዓቕምታት ሓደ ማሕበረሰብ ኣብ ምእካብ እውን ናይ ባዕሉ ብጽሒት ከም ዘለዎ ተዛሪቦም። ቢሮ ጥዕና ግዝያዊ ምምሕዳር ክልል ትግራይ ምስ ሚኒስትር ጥዕና ብምትሕባር ኣብ 81 ወረዳታት ትግራይ ሕማም ዓሶ ንምክልኻል ዘኽእል ስራሕ ይሰርሕ ከም ዘሎ ተገሊጹ። ኣብቲ ቢሮ ተወካሊ ዳይሬክተር ምክልኻልን ምቁጽጻርን ሕማም ዓሶ ኣይተ ገብረመድህን ክንፉ፣ ኣብ ቀዳማይ ርብዒ ዓመት 2017 ዓመተ ምህረት ዝርግሐ ሕማም ዓሶ ናይ ምውሳኽ ኩነታት ከም ዝተረኣዮም ገሊጾም። ናይዚ ምኽንያት ጽሬት ከባቢ ዘይምሕላው ከም ዝኾነ ብምግላጽ፣ ለውጢ ከባቢ ኣየር እውን መበገሲ እቲ ዝርግሐ ክኸውን ከም ዝኽእል ኣገንዚቦም እዮም። ስለ ዝኾነ፣ ዝርግሐ ሕማም ዓሶ ንምክልኻል ካብ ሚኒስቴር ጥዕና ልዕሊ 20 ሚልዮን ብር ደገፍ ከም ዝተገብረ ተዛሪቦም። እቲ ደገፍ ኣብ 81 ወረዳታት ብምክፍፋል፣ እቲ ሕማም ናይ ምክልኻል ተግባር ይካየድ ኣሎ እውን ኢሎም። ብተወሳኺ፣ ልዕሊ 1.3 ሚልዮን ዛንዜራ ን37 ወረዳታት ብምዕዳል፣ ልዕሊ 2.6 ሚልዮን ንዝኾኑ ነበርቲ እቲ ሕማም ንክከላኸሉ ከም ዝተገብረ ምግላጾም ግልጋሎት ዜና ኢትዮጵያ ጸብጺቡ ኣሎ። ተመልከትቲ፣ ቅድም ክብል ሓጸርቲ ዜናታት ክትከታተሉ ጸኒሕኩም፣ ሕዚ ድማ ዝርዝር ዜናታት ኢና ክንከብል። ሎሚ ዕለት ዝተመረቐ ኢቲቪ ቻናል ኣፋን ኦሮሞ ንኢትዮጵያውነት ጠመተ ብምሃብን ህንጸት ሃገረ መንግስቲ ዓብዪ ኣበርክቶ ከም ዝህሎ ግልጋሎት ኮሚኒኬሽን መንግስቲ ኣፍሊጡ ኣሎ። ኢቢሲ ብወገኑ ሎሚ ዕለት ዘጀመሮ ቻናል ኣፋን ኦሮሞ ብኣዋጅ ዝተዋህቦ ልኡኽቶ ንምዕዋት ዝጀመሮ ሓደ መንገዲ ምዃኑ ዋና ፈጻሚ ስራሕ ኢቢሲ ጌትነት ታደሰ ገሊጾም። ንጸብጻብ ሰይድ ኣለሙ፣ ሙሉ ብርሃን ግርማይ ከም ስዕብ ከተቕርቦ እያ። ኢቲቪ ኢትዮጵያን በአፍሪካ ደረጃ ቦታዋን እንድትይዝ የሚያደርግ ሚዲያ መሆን አለበት። ጅምሩ ጥሩ ነው። በርታችሁ ሰርታችሁ ኢትዮጵያን በአፍሪካ በልኳ የምትታይ ሀገር እንድትሆን እንደምታደርጉ ተስፋ ይደረጋል። ደግሞ ታደርጉታላችሁ አምናለሁ። ብታሪክ ቴሌቪዥን ፈነወ ኣፋን ኦሮሞ ብምትሕልላፍ ኣብ ቅድሚት ዝስራዕ ኢቲቪ ኣብዚ ሕዚ እዋን ን24 ሰዓታት ዝተማልአ ግልጋሎት ንምሃብ ዘኽእሉ ቻናል ኢቲቪ ኣፋን ኦሮሞ ሎሚ ዕለት ዕላው ገይሩ ኣጀሚሩ እዩ። እዚ እውን ንኮርፖሬሽን ብሮድካስት ኢትዮጵያ ሓዱሽ ጅማሮ ዝተጻሓፈሉ ዕለት ኮይኑ ተመዝጊቡ እዩ። ሚኒስትር ዴኤታ ኣገልግሎት ኮሙኒኬሽን መንግስቲ ዝኾኑ ከበደ ዳሲሳ ኣብቲ ስነ ስርዓት ተረኺቦም ከም ዝገለጽዎ፣ ኢቢሲ ንዕቤት ባህሊ ኦሮሞ ብጽሒቱ ዝተዋጸ ሚድያ ምዃኑ ኣልዒሎም እዮም። ኢቲቪ በእርግጥ ለአፋን ኦሮሞ እና ለኦሮሞ ህዝብ ኢቲቪ ሓቂ ንምዝራብ ንቋንቋ ኦሮሞን ንህዝቢ ኦሮሞን ንዕቤት ባህልን ታሪኽን ብጽሒቱ ዝተዋጸአን ዝለዓለ ቦታ ዘለዎ ሚድያ እዩ። በቶም ዝመሓላለፉ ፕሮግራማት ጥራይ እንተይኮነ ንፈለማ እዋን ብኣፋን ኦሮሞ ቋንቋ ፈነወ ዝጀመረ ቴሌቪዥን እውን እዩ። ስለዚ ንዕቤት ቋንቋ ኣፋን ኦሮሞ ዝነበሮ ኣበርክቶ ኩላትና ከም እንፈልጦ ዝለዓለ እዩ ምባል ይከኣል እዩ። ኣብዚ ሕዚ እዋን ከዓ 24 ሰዓታት ሙሉእ ዝሰርሕ ዓርሱ ዝኸኣለ ቻናል ምኽፋቱ ከዓ ንዕቤት እቲ ቋንቋን ንተዛረብቲ እቲ ቋንቋን ካብኡ ሓሊፉ እውን ንመላእ ኢትዮጵያውያን ታሪኻዊ ፍጻመ እዩ ምባል ይከኣል። ኣብ ቀጻሊ እውን ኣብ ከይዲ ህንጸት ሃገር ዝጀመሮ ናብ ህዝቢ ወሪዱ ናይ ምስራሕ ከይዲ ተመራጽነቱ ንክውስኽ ዝገብር ምዃኑ ኣልዒሎም፣ ብፍላይ ከዓ ባህሊ ዲሞክራሲ ንኸምዕብልን ዝተፈላለዩ ርእይቶታት ህዝቢ ንኽሰምዕን ጠመተ ሂቡ ንኽሰርሕ ድሌት መንግስቲ ምዃኑ ኣረዲኦም እዮም። ዲሞክራሲ ስርዓትም በአግባቡ የሚገነባው ዜጎች፣ የሚዲያ ባለሙያዎች፣ ተቋማት በኃላፊነት ሲሰሩ እንደሆነ ይታመናል። ዲሞክራሲያዊ ስርዓት ብኣግባቡ ዝህነጽ ዜጋታት፣ በዓል ሞያታት ሚድያ፣ ትካላት ሓላፍነት ተሰሚዕዎም እንትሰርሑ ከም ዝኾነ ይእመን እዩ። ኩላትና ነቲ ዝተኸፈተ ዕድል ብምጥቃም ብናጽነት ንኹሉ ኢትዮጵያዊ ዘሳትፍ ሓበራዊ ነገር ንኽፍጠር ይግበአና እዩ። ሓበራዊ መንነቶም ዝገልጽሉ ንክኸውን ከም ዝሰርሕ ተስፋ ኣለኒ። ዋና ስራሕ ፈጻሚ ኮርፖሬሽን ብሮድካስት ኢትዮጵያ ኣይተ ጌትነት ታደሰ እውን ኢቲቪ ኣብ ውሽጢ 90 ዓመታት ሓዱሽ ምዕራፍ ከም ዝኸፈተ ገሊጾም፣ ጥንኩር ህብረ ብሔራዊ ሓድነት ዘለዎ ሃገር ንምፍጣር ኣብ ዝግበር ከይዲ ብኣፋን ኦሮሞ እናተሰርሐ ዘሎ ስራሕ መርኣያ ምዃኑ ኣልዒሎም እዮም። የኢትዮጵያ ብሮድካስቲንግ ኮርፖሬሽን ዛሬ በ90 ዓመት ጉዞ ውስጥ አንድ ትልቅ ምዕራፍ እየከፈተ ይገኛል። ኮርፖሬሽን ብሮድካስቲንግ ኢትዮጵያ ኣብ 90 ዓመታት ጉዕዝኡ ሓደ ዓብዪ ምዕራፍ እናኸፈተ እዩ ዝርከብ። እዚ እውን ቻናል ኣፋን ኦሮሞ ፈነወ 24 ሰዓት ማለት እውን 7 መዓልቲ 24 ሰዓት ዝሰርሕ ቻናል ኣብ ነመርቐሉ ፕሮግራም ኢና ንርከብ። እዚ መዓልቲ ብጣዕሚ ዓብዪ ዝበሃል መዓልቲ እዩ። ምኽንያቱ እቲ ትካል ብኣዋጅ ዝተዋህቦ ስልጣን ንምፍጻም ሓደ ዓብዪ ዓቕሚ ዝረኸበሉ ከይዲ እዩ። ስለዚ ክቡር ቀዳማይ ሚኒስተር ቅድም ክብል ከም ዝገለጽዎ ብዛዕባ ሓድነት ኢትዮጵያ ዝሰርሕ፣ ብዝሃነት ዘኽበረ፣ ጥንክርቲ ሃገር ንምምስራት ኣብ ንገብሮ ከይዲ ብቋንቋ ኣፋን ኦሮሞ ንሰርሖ ስራሕ ሓደ ዓብዪ ዓቕሚ ዝፈጥር እዩ ኢልና ንኣምን ኢና። ኢቲቪ ናብ ትሕዝቶ ኢሉ ኣብ ዝጀመሮም ስራሕቲ ለውጢ ምስ ህዝቢ ዘቀራርቡ ትሕዝቶታት ሒዙ ከም ዝመጽእ ዋና ስራሕ ፈጻሚ ኮርፖሬሽን ብሮድካስት ኢትዮጵያ ኣይተ ጌትነት ታደሰ ኣብቲ መድረኽ ገሊጾም እዮም። ግዙፍ መሰረተ ልማት ተገንብቷል። ይህ ግዙፍ መሰረተ ልማት የተገነባው በተለይም በክቡር ጠቅላይ ሚኒስትር ዶክተር አብይ አህመድ ዓበይቲ መሰረተ ልምዓትታት ተሃኒጾም እዮም። እዞም ዓበይቲ መሰረተ ልምዓት ዝተሃንጹ ከዓ ብክትትል ቀዳማይ ሚኒስትር ኣብይ ኣሕመድ እዩ። ኢቢሲ ናብ ህዝቢ ዘብሎ ሓሳብ ሒዝና እናሰራሕና ኢና ንርከብ። ነዚ እንትንብል እንታይ ማለትና እዩ? ህዝቢ ዝዛረበሉ፣ ተዘክሮ ህዝቢ ዝግለጸሉ ንምግባር ጠመተ ሂብና እናሰራሕና ኢና ንርከብ። ሕክምና ካንሰር ጎና ጎኒ ኣካላዊ ሕክምና ናይ ስነ ልቦና ሕክምና እውን ጠመተ ተዋሂብዎ ተበጻሒ ክኸውን ከም ዝግባእ ተሓከምቲ ካንሰርን ሰብ ሞያ ሕክምናን ሓቲቶም። ንጸብጻብ ኤዶም ኣማረ፣ ድሃብ ያሲን። ካብ መንጎ ሕማማት ካንሰር ሓደ ዝኾነ ካንሰር ጡብ ብእዋኑ ሕክምና ተተገይሩሉ ዝሓወይ ሕማም ምዃኑ ሰብ ሞያ ሕክምና ይገልጹ። ነባሪት ከተማ ኣዳማ ዝኾናን ኣብ ከባቢ ጡበን ሕማም እኳ ተሰሚዕወን ዘይፈልጥ እንተኾነ ሕብሪ ጡበን ለውጢ ስለ ዘርኣየ ግና ናብ ሕክምና ከም ዝኸዳን ብሕክምና ካንሰር ምዃኑ ምስ ተረጋገጸ ምሕካም ከም ዝጀመራ ይዛረባ። በጎን እንደዚህ ትንሽ ጥርምስ ያለች ነገር ጡቴ ላይ ደግሞ ብጎኒ ንውሽጢ እትው ዝበለ ነገር ምስ ረኣኹ፣ ጓለይ ኣብ ዩትዩብ ክርእየልኪ ምስ በለትኒ እሺ ኢለ። ከይወዓልኩ ከይሓደርኩ መጽኤ እናተመርመርኩ ኣልትራሳውንድ ራጅ ተራእየ። ናሙና ተወሲዱ። ኣብቲ ናሙና ካንሰር ተረኺቡ። ኣብ ጡብ እዩ ዘሎ። ናብ ካሊእ ቦታ ኣይተባዝሐን፣ ተቖሪጹ ክለዓል ኣለዎ ተባሂሉ። ኦፕራስዮን ተገይረ። ብምዃኑ ከምአን ዝበላ ተሓከምቲ ካንሰር ካብ ኣካላዊ ሕማም ብዝሓለፈ ስነ ኣእምሮኣዊ ጽዕንቶ ካሊእ ሕማም ከም ዝኾነ ዝተረድአት ኣብ ሆስፒታል ኣዳማ ሜዲካል ኮሌጅ ነርስ ዝኾነት ሲስተር ራሒማ፣ ተሓከምቲ ካንሰር ጥንኩራት መንፈስ ንክኾና ነንባዕለን ዝደጋገፋሉ መድረኽ ተተሓባብር። ይህን ግሩፕ ሲቀላቀሉ ለካ መኖር እችላለሁ። ናብዚ ጉጅለ ትጽበራ እምበኣር ምንባር ይክእል እየ ክብላ እዩ ዝገብር። ምኽንያቱ ኣብዚ ጉጅለ ዘለዋ ኬሞ ዝወድኣ ጥራሕ ኣይኮናን። ኬሞ ዝወድኣን ወዲኤን ድማ ካልእ ሕክምና ዝገብራ ኣለዋ። ስለዚ ኬሞ ትወስድ ተሓካሚት ነታ ዝወደአት እንትርኢ፣ ኣነ እውን ወዲኤ ክነብር ይኽእል እየ እምበኣር ትብል። ምኽንያቱ 5 ዓመት ዝገበራ ኣለዋ። ኬሞ ወዲኤን ምንባር ይከኣል እዩ ኢለን ንኽሓስባ ገይርና ኢና። ካብ ሕማም ካንሰር ጡብ ክሓውያ ዝኽእላ ኣዴታት ፈለማ ካንሰር ከም ዘለወን እንትንገረን ተስፋ ቆሪፀን ምንባረን ይዝክራ። መጀመሪያ ያወቅኩት ያው ጡቴ ላይ የሆነች ጠጣር ነገር ሻወር ስገባ አየሁ። ከዛን ያቺ ምንድናት ብዬ ወደ ሕክምና መጣሁ። በዛ መሰረት እሷን በሰርጀሪ አነሱ። ከሰማሁ በኋላ በቃ ተስፋ መቁረጥ፣ ቢያንስ ልጆቼን ራሱ ማሳደግ አልችልም፣ ከልጆቼ ከቤተሰቤ ተለየሁ የሚል ፍራቻ ነበረብኝ። እጢው ላይ ምልክት አለ፣ የካንሰር ምልክት አለ አሉ። ደንግጫለሁ። እኔ ልጆች አሉኝ። ኣብቲ ጽኪ ምልክት ካንሰር ኣሎ ኢሎምኒ። ደንጊጸ። ደቀይ ስለ ዘለውኒ ኣነ ዝሓሰብክዎ ጡበይ እንትለዓል ዝመውት እዩ መሲሉኒ። ብጣዕሚ ደንጊጸ። ግና ቁሩብ ምስ ሓሰብኩ ምድሓን ይከኣል ዶ ኢለ ሓቲተ። እወ ይከኣል እዩ፣ ቀሊል እዩ ኢሎምኒ። በቃ እምበኣር ይለዓል ኢለ ወሲነ። ምኽንያቱ ንደቀይ ክነብር ስለ ዘለኒ። ኣብ ሆስፒታል ኣዳማ ኮሌጅ ሜዲካል ኣባልቲ ድጋፍ ማሕበር ምስ ኮና ግና ብዙሓት ሸኽምታት ኣቕሊልና ኢና ይብላ። ሰፖርት ግሩፕ ከተለያየ ባለሙያ ሳይኮሎጂስት ይመጣል፣ ሓገዝቲ ጉጅለታት ካብ ዝተፈላለዩ ሰብ ሞያ፣ ሳይኮሎጂስት፣ ፕሮፌሰር ይመጹ። ምስ ተሓከምቲ ተራኺብና ንዛተይ፣ ንከታተል። መድኃኒቱን ወስጄ ወዲያው የምሞት ነበር። ነቲ መድሓኒት ወሲደ ዝመውት እዩ መሲሉኒ ነይሩ። ግና ኣብቲ ጉጅለ እንትሳተፍ ኣብኡ ዝነበረ ፍቕሪ ነቲ ትምህርቲ ምስ ወሰድኩ ጭንቀተይ ተወጊዱ። ኣብቲ ሆስፒታል በዓል ሞያ ስነ ልቦና ዝኾኑ መኮነን በለጠ፣ ሕማም ካንሰር ዘሕድሮ ጽዕንቶ ስነ ልቦና ንምንካይ ንኣካላዊ ሕክምና ዝወሃቦ ጠመተ ንስነ ልቦና ሕክምና እውን እኹል ጠመተ ምሃብ ከም ዝግባእ ኣረዲኦም። ሀሳብ ለሀሳብ መቀያየሩ የመጀመሪያው ሓሳብ ንሓሳብ ምልውዋጥ ፈለማ ብሕታውነት የወግድ፣ ካልኣይ ድማ ኣብኣተን ጥራሕ ከም ዘጋጠመ ኣብ ሰባት እውን ከም ዝበጽሐ ይኣምና። ዝተፈላለየ መረዳእታታት ስለ ዝለዋወጣ ካብ ሓደ ብርቱዕስ ክልተ ይሓይሽ ከም ዝበሃል ትብዓት ይገብረለን። ተሓካሚት ካንሰር ነባሪት ኣዳማ ሓዊሱ ካልኦት ተሓከምቲ ካንሰር ጥንኩራት መንፈስ ኮይነን ንኽሓውያ ከም ሆስፒታል ኣዳማ ሜዲካል ኮሌጅ ማሕበር ድጋፍ ምዕሩይ ኩነታት ዝፈጥረለን ይደልያ። ምትሕብባር ሓይልታት ምክልኻል ፓን ኣፍሪካ ጋህዲ ዝገብር ስትራተጂ ከም ዘድሊ ኣምባሳደር ሬድዋን ሑሴን ገሊጾም። ብመንጽር እዚ ኢትዮጵያ ኣፍሪካዊ ወታደራዊ ምትሕብባር ንኽጉልበት ብዕቱብ ትሰርሕ ምህላዋ ኣምባሳደር ሬድዋን ሑሴን ወሲኾም ገሊጾም። ጌታቸው ኣለሙ ኣብዚ ቅነ ዝተወገኑ ዓበይቲ ጉዳያት ዲፕሎማሲ ከም ዝስዕብ ኣዋዲድዎም ኣሎ። ምትሕብባር ሓይልታት ምክልኻል ፓን ኣፍሪቃ ጋህዲ ዝገብር ስትራቴጂ ከም ዘድሊ ኣምባሳደር ሬድዋን ሑሴን ገሊጾም። ዘለናሉ ዓለም ለኻዊ ኩነታት ምትሕብባር ሓይልታት ምክልኻል ፓን ኣፍሪካ ጋህዲ ዝገብር ስትራቴጂ ቀሪጽካ ናብ ተግባር ምእታው ግድን ከም ዝኾነ ዳይሬክተር ብሄራዊ ግልጋሎት ሓበሬታን ድሕንነትን ኣምባሳደር ሬድዋን ሑሴን ገሊጾም። ፈላማይ ጉባኤ ሚኒስትራት ምክልኻል ኣፍሪቃ ካብ 5 ጥቅምቲ 2017 ዓመተ ምህረት ጀሚሩ ኣብ ከተማ ኣዲስ ኣበባ ተሳሊጡ። ኣብቲ ጉባኤ ዳይሬክተር ጀነራል ብሄራዊ ግልጋሎት ሓበሬታን ድሕንነትን ኣምባሳደር ሬድዋን ሑሴን ኣብ መንጎ ሓይልታት ምክልኻል ኣፍሪቃ ዘሎ ምትሕብባር ብዝምልከት መዛተዪ ጽሑፍ ኣቕሪቦም። ኣብቲ ዘቕረብዎ ጽሑፍ፣ ዓለም ኣብዚ ሕዚ እዋን ንኻልእ ኣውዲቕካ ዝግደፈሉ ኣብ ኩነታት በላዕን ተበላዕን ትርከብ ኢሎም። በዚ ዓለም ለኻዊ ኩነታት ኣፍሪቃ ሓድነታ ተዘየጠናኺራ ልክዕ ከም ቅድሚ ሕዚ ሜዳ መጻወቲት ካልኦት ናይ ምዃን ዕድል ከም ዝገጥማ እውን ኣልዒሎም። ጥንታውያን ኣቦታትና በብእዋኑ ኣብ ኩሎም ዓውድታት ዘጋጥሙ ስጋኣታት ድሕንነት ዝምክት ሓደ ሓይሊ ምክልኻል ኣፍሪቃ ከም ዘድሊ ኣቐዲሞም ተዛሪቦም ምንባሮም ኣምባሳደር ሪድዋን ኣዘኻኺሮም። ድሕሪ ብዙሕ ዓመታት ኣፍሪቃ ጥንታውያን ኣቦታትና ዘቐመጥዎ ራእይ ኣዐዊታ ድያ ንዝብል ሕቶ ምላሽ ከም ዘድሊ ዝገለጹ ኮይኖም፣ እዛ ኣህጉር ኣብዚ ሕዚ እዋን ንብርክት ዝበሉ ማሕበረ ፖለቲካውን ቁጠባውን ጉዳያት እናተቓለሰት እያ ዝበሉ ኣምባሳደር ሬድዋን፣ ግብረ ሽበራውያን ጽንፈኛ ጉጅለታት፣ ጉሒላታት ባሕርን ጎንፅታት ዶባትን እናሓምስዋ ምዃኖም ገሊጾም። ሓይልታት ወጻኢ እውን ብቐጥታ ይኹን ብተዘዋዋሪ ኣህጉራዊ ስግኣት ድሕንነት ምፍጣሮም ጠቒሶም። The current security landscape of Africa has to do with threats interlinked with socio-political, economic and environmental factors. ኣብዚ ሕዚ እዋን ኣፍሪካ ካብ ማሕበራዊ፣ ቁጠባውን ፖለቲካውን ብተወሳኺ ምስ ከባቢ ዝተተሓሓዙ ስግኣታት ዘንጸላለውላ እያ። ግብረ ራዕዳውያን፣ ናይ ውሽጢ ጽንፈኛ ጉጅለታት፣ ጉሓሉ ባሕሪ ሰላም ህዝብና እናኸልኡ እዮም። ሕዚ እውን ኣብ ምስፍሕፋሕ እዮም ዝርከቡ። ዶብ ሰገር ገበነኛታት እውን ምንቅስቓስ ህዝብና ካብ ምዋኽ ጀሚሩ ብርክት ዝበሉ ጸገማት ይፈጥሩ ኣለዉ። ጎንፅታት ከባቢያዊ ምንጽልላዋት፣ ተገንጻልነት ዝሰብኩን ሸሊኾም ዝኣትዉ ጉጅለታት ጎንፅታት ውሽጢ ዓድን ዶብን እናጋደድዎ እዮም። ሓይልታት ወጻኢ እውን ብቐጥታን ብተዘዋዋርን ጸቕጥታት ብምፍጣር ኣህጉራዊ ድሕንነትና ናብ ስግኣት ኣውዲቖምዎ እዮም። ኣፍሪቃ እናጋጠምዋ ዘለዉ ጸገማት ሓይልታት ወጻኢ ንክፈትሑላ ምሕሳብ የብልናን ዝበሉ ኮይኖም፣ ካብ ወጻኢ ዝመጽእ መፍትሒ እንተሃልዩ ነንሕድሕድና እናተጓነጽና ኣፈላላያትና ኣስፊሕና ናብ ጸገም ንኽንሳጣሕ ዝገብር እዩ ኢሎም። መፍትሒ ቁልፊ እቲ ጸገም ኣብ ኢድና ብምዃኑ ባዕልና ክኢልና ደው ምባልን ሓዴና ንኻልእና ብምሕጋዝን ናብ ዝሐሸ ኣህጉራዊ ዕላማ ክንወቅዕ ይግባእ ክብሉ እውን ተዛሪቦም። ሕድሕድ ሃገራት ናይ ባዕለን ጸገም ንምቕራፍ ዝገብርኦ ጻዕሪ ማሕበራዊ ፍትሕን ዴሞክራስን ንምርግጋጽ ዝውግኖም ተግባራት ውሽጣዊ ጎነጻት ብምፍታሕ ኩነታት ከም ዘተዓራሪ ኣረዲኦም። ኣብ ምትእምማን ዝተመስረተ ርክብ ሃገራት ጸገማት ብሰላማዊ ዘተ ባህሊ ምፍታሕ፣ ሃብትታት ተፈጥሮ ብፍትሓውነት ምጥቃም፣ ጎንፅታት ኣወጊድካ ኣፍሪካዊ ሓበራዊ ምዕባለን ልኡኽቶ ሰላምን ከም ዘዕውት ተዛሪቦም። ኣብ ኣፍሪካ ዘጋጥሙ ከባቢያውን ደጋውን ጸገማት ጸጥታን ድሕንነትን ዝኾነት ሃገር በይና ከም ዘይትዋጽኦም ድሕሪ ምጥቃስ፣ ብርቱዕ ፓን ኣፍሪካዊ ወተሃደራዊ ምትሕብባር ድሕንነት ኣገዳሲ ምዃኑ ኣብሪሆም። Non-localized and external threats of Africa cannot be met. ከባቢያውን ደጋውን ሓደጋታት ኣፍሪካ ሓንቲ ሃገር በይና ክትጻወሮም ኣይትኽእልን። ኣፍሪካ ጸገማታ ንምፍታሕ እትምክሐሉ ደጋዊ ኣማኻሪ ይኹን ካብ ደገ እትጽበዮ መፍትሒ የሎን። ናይ ብሓቂ ካብ ደገ ዝመጸ መፍትሒ ሃልዩ ኣይፈልጥን። ካብ ደገ ዝመጽእ ነገር እንተልዩ ከም ንብተን ነንሕድሕድና ንኽንጓነጽ ኣብ ውሽጢ ጸገም ንኽንነብር ዝገብር እዩ። ስለዚ ጸገም ኣፍሪካ ንምፍታሕ ባዕልና ክኢልና ደው ክንብል ይግባእ። ምትሕብባርና ድማ ግድን እዩ። ሓዴና ንገሌና ብምሕጋዝ ሰናይ ኩነታት ብምፍጣር ንቕድሚት ምስጓም ንኽእል ኢና። ብምክልኻል ኣፍሪካን ሓይልታት ጸጥታን ብርቱዕ ፓን ኣፍሪካናዊ ምትሕብባር ክህሉ ኣለዎም። እዚ ድማ ኣብታ ኣህጉር ዘሎ ሓድነትን ምርግጋእን ንምጉልባት፣ ሓበራዊ ድሕንነት ንምምሕያሽ፣ ጸገም ትሑት ምጣነ ሃፍቲ ንምቕራፍ፣ ዓቕሚ ምክልኻልና ንምዕባይ ኣገዳሲ እዩ። ኣብ ምኽባር ሰላምን ኣብ ሰብኣዊ ቅልውላውን እናጋጠሙ ዘለዉ ጸገማት ብሓባር ንምቕራፍ ምትሕብባር ዕዙዝ ግደ ክህልዎ እዩ። ኣምባሳደር ሬድዋን ፓን ኣፍሪቃዊ ምህርቲ ቴክኖሎጂን ወተሃደራዊ መሳርሕታትን ህንጸት ዓቕሚ ወተሃደራዊ ስልጠና፣ ልኡኽቶ ምኽባር ሰላም፣ እዋኑ ዝሓለወ ልውውጥ ሓበሬታ ድሕንነትን ምትሕብባር ሓይሊ ባሕሪ ኣገዳሲ እዩ ኢሎም። ብመንጽር እዚ ኢትዮጵያ ምትሕብባር ኣፍሪቃዊ ወተሃደራዊ ንኽጉልብት እናሰርሐት ምዃና ጠቒሶም። ኣፍሪካ ዘጋጠማ ስግኣት ጸጥታን ድሕንነትን ካብ ዘተ ዝሓለፈ መፍትሒ ይደልዩ ዝበሉ ድማ ምክትል ቀዳማይ ሚኒስትር ተመስገን ጥሩነህ እዮም። ኣፍሪካ ብጠንካራ ሓድነት ንኩለ መዳያዊ ጸጥታን ሰላምን ብዝብል መሪሕ ሓሳብ ኮንፈረንስ ሚኒስትራት ምክልኻል ሃገር ኣብ ዝኽሪ ዓወት ዓድዋ ኣብ ዝተሳለጠሉ እዋን ኣብ ኣህጉርና ግዙፍ ፈተናታት ድሕነት ኣሎ ብምባል ናይ ውሽጢ ጎንፅታት፣ ዶብ ዘለል ወጥርታት፣ ተግባራት ግብረ ራዕድን ምውጋድ ብፍጹም ከም ዘይተኻእለ ተዛሪቦም። ስለ ዝኾነ ናብ ሰላምን ምርግጋእን ዝመጽእ ምጅማር ቻናል ኣፋን ኦሮሞ ርክብ ህዝቢ ዘጠናኽር ምዃኑ ተገሊጹ። ሓበራዊ ዛንታ ንምህናጽ ዝግበር ጻዕሪ ዘዕውት ምዃኑ ድማ ብማዕረግ ሚኒስትር ኣተሓባባሪ ስርዓት ህንጸት ዴሞክራሲ ዶክተር ቢቂላ ሆሪሳ ገሊጾም ኣለዉ። ንጸብጻብ ጌታቸው ባልቻ፣ መርሃ ሰላም መረሳ። ኮርፖሬሽን ብሮድካስቲንግ ኢትዮጵያ 24 ሰዓት ግልጋሎት ዝህብ ቻናል ኣፋን ኦሮሞ ብዕሊ ስራሕ ጀሚሩ እዩ። እቲ ቻናል ዕድመ ዝተገበረሎም ላዕለዎት ሓለፍቲ መንግስቲ ፌደራል፣ ሓለፍቲ ስራሕ፣ ዕዱማት ኣጋይሽ፣ ኣመራርሓታት ኮርፖሬሽን ብሮድካስቲንግ ኢትዮጵያን ሰራሕተኛታትን ኣብ ዝተረኸብሉ እዩ ምጅማር ስራሕ ዕላዊ ዝተገብረ። ብቋንቋ ኦሮምኛ 24 ሰዓት ፈነወ ዘለዎ ቻናል ምኽፋቱ ከም ሃገር ሓበራዊ ዛንታ ንምህናጽ ዝዕመም ዘሎ ተግባር ዘጠንክር ምዃኑ ኣብ ቤት ጽሕፈት ቀዳማይ ሚኒስተር ብማዕረግ ሚኒስተር ኣተሓባባሪ ሕንጸት ስርዓት ዲሞክራሲ ዶክተር ቢቂላ ሆሪሳ ገሊጾም እዮም። አፋን ኦሮሞ በዚህ መንገድ በቻነል ተደግፎ ኦሮምኛ ብኣግባብ እዚ ብቻናል ተደጊፉ ሓቅታት ኢትዮጵያ፣ ሓድነትን ምትእስሳርን ኢትዮጵያ ንምህናጽ ብዘኽእል ኣግባብ ኢቢሲ ነቲ ለውጢ ብግቡእ ተገንዚቡ ቻናል ኣፋን ኦሮሞ የድሊ እዩ ብምባል ኣሚቱ ናይቲ ለውጢ መበገስን መባጽሕን ብምግንዛቡ ብዝበለጸ ናብ ኢትዮጵያን ኢትዮጵያውያንን ንጸጋዕ ብዝብል ኣንፈት ቻናል ኣፋን ኦሮሞ ምጅማሩ ዝተበገስናሉ ህንጸት ሓበራዊ ዛንታ፣ ህንጸት ሓበራዊ መንነት ብዝበለጸ ዘቀላጥፍን ኢትዮጵያውያን ብዝበለጸ ዘላሊ ዘረዳድእን ብሓበራዊ መንነትን ምፍቕቓድን ዝተሃነጸት ኢትዮጵያ ንምፍጣር ኣብ ዝግበር ጻዕሪ ዝፈለመ ቻናል ኣፋን ኦሮሞ ገዚፍ ረብሓ ዘንብር መሳርሒ ብምዃኑ በዚ ገዚፍ ሃፍቲ ምጥቃም ናይ ባዕልና ምግባር ናብቲ ሚድያ ምቕራብ ነቲ ሚድያ እንዛረበሉ እውን ክኸውን ብምግባር ክንጥቀመሉ መጸዋዕታይ የቕርብ። እቲ ቻናል ዝተጣየሸሉ ዕላማ ብግቡእ ንኸፈጽም መንግስቲ ኣድላዪ ሓገዝ ከም ዝገብር ዶክተር ቢቂላ ሁሪሳ ተዛሪቦም እዮም። የፌደራል መንግስት ይህ ቻነል እዚ ቻናል ትጽቢት ብዝግበረሉ ኣግባብ ሓላፍነቱ ክዋጻእን ንህንጸት ኢትዮጵያ እቲ ቀንዲ መሳርሒ ኮይኑ ክረብሕ ኢቢሲ ብኹሉ ሸነኽ ሃገር ተንቀሳቒሱ ሓቅታት ኢትዮጵያ፣ ታሪኽ ኢትዮጵያ፣ ዛንታታት ኢትዮጵያ ናብ መራኸብቲ ሓፋሽ ብምውጻእን ሓበራዊ ዛንታ ንምህናጽ ኣብ ዝግበር ጻዕሪ ምንም ከይዓገቶ ብምንቅስቓስ ብቻናል ኣፋን ኦሮሞ ንኢትዮጵያውያን ደጊሙ ብምልላይ ሓድነታ ዝሓለወት ኢትዮጵያ ንምፍጣር ኣብ ዝግበር ጻዕሪ መንግስቲ ፌደራል ካብኡ ትጽቢት ዝግበር ግደ ክዋጻእ እዩ። ሕዚ እውን ደጊመ ደጋጊመ ከመስግነኩም ይፈቱ። እንቋዕ ኣሐጎሰኩም። ምጅማር ቻናል ኣፋን ኦሮሞ ኮርፖሬሽን ብሮድካስቲንግ ኢትዮጵያ ርክብ ህዝቢ ኢትዮጵያ ዘጠናኽርን ንሃገር ተወሳኺ ድምቀት ዝፈጥር እዩ ዝብሉ ድማ ሓላፊ ዘፈር ፖለቲካ ፓርቲ ብልጽግና ጨንፈር ክልል ኦሮሚያ ኣይተ ነመራ ቡሉ እዮም። Miidiyaan ETV, chaanaalii ETV Afaan Oromoo banamuunsaa ቻናል ኣፋን ኦሮሞ ኮርፖሬሽን ብሮድካስቲንግ ኢትዮጵያ ምኽፋቱ ንሃገርና ተወሳኺ ድምቀት ዝፈጥርን ርክብ ህዝቢ ኢትዮጵያ ዘጠናኽርን እዩ። ዝተጀመረ ህንጸት ስርዓት ዲሞክራሲ ዘጠናኽር እውን እዩ። ማሕበረሰብ ኦሮሞ ጥንክርቲ ኢትዮጵያ ብምፍጣር መዳይ ምትእስሳር ህዝቢ ኢትዮጵያ ክሰጥም ገዚፍ ግደ እንዳተጻወተ ዝርከብ እዩ። ኦሮምኛ ካብ ሃገርና ብተወሳኺ ኣብ ጎረባብቲ ሃገራት ይዝረብ እዩ። ብመንጽር እዚ ቻናል ኣፋን ኦሮሞ ኮርፖሬሽን ብሮድካስቲንግ ኢትዮጵያ ኢቢሲ ዶብ ሰጊሩ ብብርኪ ኣህጉርን ዓለምን ተጠላቢ ክኸውን ይገብሮ። ሃገር ለኸ ለውጢ ግሁድ ካብ ዝኾነሉ እዋን ኣትሒዙ መንግስቲ ጠመተ ካብ ዝገበረሎም ስራሕትታት ውሽጢ ሪፎርም ዘፈር ሚድያ እቲ ሓደ ምዃኑ ኣይተ ነመራ ቡሊ ሓቢሮም እዮም። ቻናል ኣፋን ኦሮሞ ኮርፖሬሽን ብሮድካስቲንግ ኢትዮጵያ ህልው ኩነታት ኢትዮጵያ ንምጽራሕ ተወሳኺ ዓቕሚ ዝፈጥር ምዃኑ ዝገለጹ ድማ ዋና ዳይሬክተር በዓል መዚ መራኸብቲ ሓፋሽ መሓመድ ኢድሪስ እዮም። የአፋን ኦሮሞ በሬዲዮ ቋንቋ ኣፋን ኦሮሞ ኣብ ሚድያ ግልጋሎት ምሃብ ዝተጀመረ ብ1929 ዓመተ ምህረት ከባቢ እዩ። ብጣዕሚ ነዊሕ ግዜ ዝገበረ እዩ። ኣብ ቴሌቪዥን ግልጋሎት ምሃብ ዝጀመረ ኣብ ቀረባ እዋን እዩ። ሓጺር ታሪኽ እዩ ዘለዎ። ዝተገለጸ ከም ዘሎ ኣብ ቻናል ቋንቋታት ንጥፈታቱ ውስን ግዜ ተሓንጺጹሉ ይሳለጥ ዝነበረ እዩ። እዚ ምዃኑ ህልው ኩነታት ኢትዮጵያ ንሰፊሕ ክፋል ማሕበረሰብ ተበጻሒ ክኸውን ይገብር እዩ። እዚ ዝበረታታዕ እዩ። ኣብ ቀጻሊ እውን ብኻልኦት ቋንቋታት እውን ትጽቢት ንገብር። ቻናል ኣፋን ኦሮሞ ኮርፖሬሽን ብሮድካስቲንግ ኢትዮጵያ ዜና፣ ትምህርታውን መዘናግዒ መደባት ከምኡ እውን ብርክት ዝበሉ ካልኦት ትሕዝቶታት ንተመልከትቲ ከም ዝፍንው ተፈሊጡ ኣሎ። ዜና ዕዳጋ። ኢትዮጵያ ምስ ኣባል ሃገራት ብሪክስ ዘለዋ ሽርክና ቁጠባ ንምጥንኻር ከም እትሰርሕ ኣምባሳደር ኢትዮጵያ ኣብ ጃፓን ዳባ ደበሌ ገሊጾም። ኣምባሳደር ዳባ ምስ ኣምባሳደር ሩስያ ኣብ ጃፓን ኒኮላይ ስታንስሎቪች ኖርዝድሬቭ ዘትዮም ኣሎም። ኣብቲ ዘተ ኢትዮጵያን ሩስያን ዘለወን ዲፕሎማስያዊ ርክብ ብዙሕ ዓመታት ዘቑጸረ ከም ዝኾነ ተላዒሉ ኣሎ። እተን ሃገራት ኣብ መድረኽ ብሪክስ ብምትሕብባር ናይ ምስራሕ ዕድል ምፍጣሩ ኣወንታዊ ኣጋጣሚ ከም ዝኾነ ኣምባሳደር ዳባ ደበሌ ኣብሪሆም እዮም። ኢትዮጵያ ምስ ኣባል ሃገራት ብሪክስ ኣብ ዓውድታት ጥዕና፣ ትምህርቲ፣ ሳይንስ፣ ግብርና፣ ንግዲ፣ ቴክኖሎጂ፣ ኢነርጂን ለውጢ ከባቢ ኣየርን ብምትሕብባር ንምስራሕ ቁርፀኛ እያ እውን ኢሎም። ኣምባሳደር ኒኮላይ ስታኒስሎቪች ኖዝድሬቭ ብግደኦም ብሪክስ ክልቲአን ሃገራት ዘለወን ሕውነት ንምጥንኻር ኣወንታዊ ዕድል ዝፈጥር እዩ ኢሎም። ኩባንያታት ሩስያ ኣብ ኢትዮጵያ ብዓውዲ ኢነርጂ ክዋፈሩ ከም ዝደልዩ ፕሬዚዳንት እታ ሃገር ቭላድሚር ፑቲን ኣፍሊጦም። እቶም ፕሬዚዳንት ምስ ሓለፍቲ መራኸብቲ ሓፋሽ ኣባል ሃገራት ብሪክስ ኣብ ሞስኮ ኣብ ዝነበሮም ጻንሒት ኩለ መዳይ ርክብ ሩስያን ኢትዮጵያን ብዝምልከት ንዝቐረበሎም ሕቶ ምላሽ ሂቦም። ኣብዚ እዋን ኢትዮጵያን ሩስያን ጥንኩር ሃይማኖታዊ፣ ባህላውን ርክብ ህዝቢ ምስ ህዝቢ ዘለወንን ሃገራት ከም ዝኾና ተዛሪቦም። ኣብ ዓውዲ ኢንቨስትመንት ብዝምልከት ኩባንያታት ሃገሮም ኣብ ኢትዮጵያ ኣብ ዘፈር ኢነርጂ ክዋፈሩ ከም ዝደልዩ ብምግላጽ ብዛዕባ እቲ ጉዳይ ምስ ቀዳማይ ሚኒስትር ኣብይ ኣሕመድ ከም ዝተዛተዩ እውን ኣልዒሎም። ንኢትዮጵያ ሓዊሱ ካብ ኣፍሪካ ዝመጹ ብኣሽሓት ዝቑጸሩ ተምሃሮ ኣብ ሩስያ ከም ዝመሃሩ ብምሕባር ኣብ ጻንሒቶም እውን ቋንቋን ባህልን ሩስያ ፈሊጦም ናብ ሃገሮም ከም ዝምለሱ ጸሪሖም እዮም። ሩስያ ምስ ሃገራት ኣፍሪካ ዘለዋ ርክብ ኣብ ርክብ ሩስያ ኣፍሪካን ምትሕብባር ደቡብ ንደቡብን ብዝበለጸ ንምጥንኻር ከም ዝሰርሑ እውን ኣመላኺቶም። ተመልከትቲ፣ ሕዚ ድማ ናብ ዜና ወጻኢ ክሰግር። እስራኤል ኣብ ሶማሊላንድ ጦር ሰራዊት ንምህናጽ ድሌት ከም ዘለዋ ዝተፈላለያ ማዕኸናት ዜና እናጸብጸባ ይርከባ። ህንጸት እቲ ጦር ሰራዊት ዓመጽቲ ሓውቲ ኣብ ቀይሕ ባሕሪ ዝፍጽምዎ መጥቃዕቲ ንምክልኻል፣ ድሕንነት ባብ ኤል ማንዳብ ስትሬት ንምሕላውን ኣብቲ ዞባ ዝፍጸሙ ገበናት ንምክልኻልን ዝዓለመ እዩ ተባሂሉ ኣሎ። ብምዃኑ ድማ እስራኤል ንሶማሊላንድ ኣፍልጦ ብምሃብ ዲፕሎማስያዊ ርክብ ክትፈጥር ከም እትኽእል ምግላጹ ሚድል ኢስት ሞኒተር ጸብጺቡ። ኣብ ምብራቕ ኣፍሪካ ስትራተጂክ ካብ ዝበሃላ ከባብታት ሓንቲ ከም ዝኾነት ዝንገረላ ሶማሊላንድ ሲሶ ዝውውር ንግዲ ባሕሪ ዓለም ከም ዝሳለጠላ እቲ ጸብጻብ ኣመላኺቱ እዩ። ሶማሊላንድ ካብ ወሽመጥ ባሕሪ ኤደን ኣብ 740 ኪሎ ሜትሮ ርሕቐት ትርከብ እንትትከውን፣ ድሕንነት መስመር ባብ ኤል ማንዳብን ቀይሕ ባሕርን ንምሕላውን ዘይሕጋዊ ዝውውር ሰባት፣ ጥቕዓት ሸፋቱ ባሕርን ካልኦት መጥቃዕትታት ግብረ ራዕድን ንምክልኻልን ወሳኒ ቦታ ከም ዝኾነት ይንገረላ። ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ትማሊ ቤት ምኽሪ ሚኒስትራት ብምእካብ ገምጋም ካቢነ ኣፈጻጽማ 100 መዓልቲ ኣጀሚሮም።